ጊንዳ ወይ ካሎትሮፒስ ፕሮሴራ በተለምዶ አፕል ኦፍ ሶዶም እንዳተባለ ይጽዋዕ ግዙፍ ጻባ ኣብ ውሽጡ ዝሓዘ ኮይኑ ኣብ ኣፍሪካ ኢትዮጵያ ማእኸላይ ምብራቕን ገለ ክፋል ደቡብ ኤሽያን ቀልጢፉ ዝዓቢ ቁጥቋጥ እዩ ኮኸብ ቅርጽ ዘለዎም ሓምላይ ወይ ጻዕዳ ዕምባባታትን ከምኡውን ናይ ባሎን ወይ ፍሕኛ ዝመስል ፍረታት ኣሎ ልክዕ ከም ጸቐንጠ ወይ ከምቲ ናይ እርሳስ ካክቱም መርዛም ጻባ ዝመስል ላቴክስ እውን የፍርእ እዩ ባህላውን ጥንታውን መድኃኒታዊ አጠቃቅማ አብ አዩርቬዲክ ዩናኒን ህዝባዊ ሕክምናን ካሎትሮፒስ ፕሮሴራ ንስተፈላለዩ ሕማማት ናይ ምጥቃም ነዊሕ ታሪክ ኣለዎ ዋላኳ መርዛምነት እንተሃለዎ ክእላታት ሓኻይም ብጥንቃቐ መብዛሕትኡ ግዜ ብደገ ወይ ብዝተቆጻጸረ ውሽጣዊ መጠንን ይጥቀምሉ ነይሮም ቀዳማይ ኩነታት ቆርበት ቁስሊ መትሎ ቀለበት ለምጽን ፍልሖን እቲ ላቴክስ ንረኽሲ ወይ ዕብየት ንምሕያው ብቀጥታ ኣብ ቆርበት መልካይ ካልኣይ ቃንዛ ነድርን ቆጽሊ ተሞቂሑ ኮምፓውሊቲስ ተለኽዩ ቃንዛ መላግቦን ሕበጥን ሮማቲዝምን የቃልል ሳልሳይ ጸገማት ምሕቃቕ ምግቢ ዝነቐጸ ቅርፊት ሱር ከም መጻረይን ንመሕማም ምሕቃቕ ምግቢ ጋዝን መትሎ መዓንጣን ንምሕያው ይጥቀምሉ ነይሮም ራብዓይ ሕማማት ስርዓተ ምትንፋስ ዕምባባታትን ቅብኣታትን ስሩን ኣብ ኣዝማ ብሮንካይትስ ሰዓልን ንምሕያው ይጥቀምሎም ነይሮም ኣብ ጥንቲ ዘመን ብፍላይ ከዓ بتمن تناديفو زبسبس أكل كم أقول بعنكربيت زتمرز أكل نمحياو يتقاملون نيرم مخنياتو عبوشتو سر مرزي سلزلو نخلو نجر بتنكاك انت تقيمنا لهم كاب حمامنا كاب استفلاليو وجتات كندحن نخلينا